سلام تعني هبلي كميت أنحو زخبركم تخطاتلتي هابا ميديا كابا زخون يكون تعنتو نتابو مخوان ومناتن تكوساتن حابريتاتات كقربلكم زتدالو هابا ميديا كتكتاتلو إن عدمكو إن أرولكم مدلوات بتكوسو نخباتحكم نيشانلنا سبسكرايب بمقبار نايدو الملكت كتنخون لايكن شيرن بمقبار دما مدلواتنا نابكالوت نخباتحو ختقابرو نلابو نلومي ربع تشعات تحدار كلتاشحن عسران كلتن حزنا يوم نابز غربنا زيناتات كسقركم فلما أرئست زينا كسمعكم منجستي أبي أحمد أفدق معطو علم لخا مأخل جنزب IMF ينكح حلو تباهلو سممعنا سلام دو أفريكا بولتو في تقبراوي كخون يتصبيو كم زلو قال نبرتي كتما مغلا تزاريبهم سراويت شعبية حزوون دحري سممعنا سلام بريتوريا نهزب تجراي بخبيد براتي دبدب نصوحان زيغاتات يقتلن يبسا بسن كم زلو تحبيرو زبلون كالو زيناتاتن نلومي عدالينا لنا كساب موداتا كتكهاتلو نعدمكو حزينا بزرزراتهم كسقركم منجستي أبي أحمد أفدق معطو IMF ينكح حلو تباهلو منجستي بلصقنا نلعلي 10 مليون زتأمي حزبي نمعنقال بزبل كاب عالم لخا معخن جنزب IMF لقح 5 حتتا تحبيرو إثيوبيا نتلقى حاتيتا زلا أبتهاجر أوشتي 4 عامتات ترايو زي فلت سقاد درقي كم زلون بسنكي قينات تجراي دما لعلي 10 مليون حزبي أو حدا قاد أميت سلا زلو كم زخونات أبصاب بلومبرغ يقلد عالم لخاوي مأخل جنزب IMF أبي زهبو ملسي إثيوبيا أبز حلفو عامتات أستاذ 3 مليون دولار زي تملس لقاح اندهالوا توساقي لقاح 5 حتتات قليتو منجستي بلصقنا حزب تجراي نمصنات ببليونات دولار وصاي بمغبار ببوانو مسارح طور بمعداك هافتي اتهاجر ناب زيرو كوردن بزدما قطبات هاجر كدخمن كم زخاله تنتنتي سنو قطبا يገልጹ እዚ ኮይኑ እንሃለው ተሐቂ ሰበ ስልጣን ብልጽግና ኢትዮጵያ ፍርያ ስርናይ ሓንሳብ ንኬንያ ጸኒሖም ንጅቡቲ ሰደድ ክንገብሪና ካወጻእ ንጽበዮ ስርናይ የብልናን ብምባል ህዝቢ ኣብ ምድንጋር ይርከቡ ብኻልእ ገጽ ድማ ህዝቢ ኣብ ሓደጋ ጥሜት ኣሎ እናበሉ ማዕጾ ትካላት ፋይናንስ ዓለምና የንኳሕኩሑ ከም ዘለው ይግለጸሎ መንግስቲ አብይ አሕመድ ብሰንኪ ኹናት ትግራይ ዘለዎ ካዝና ቅርሺ ስለ ዝወደአ ትካላት ፋይናንስ ዓለምና እናዞረ ኣብ ምልማን ተጸሚዱ ከም ዝቀነየን ስምምዕነት ዶ አፍሪካ እንተዳ ፈሪሙ ልቃሕን ሓገዝን ከም ዝረክብ አሜሪካ ሓዊሱ ትካላት ፋይናንስ ዓለምና ቃልኣቴናሉ ክኾና ከም ዝኽእላ ተንተንቲ ፖለቲካ ይገልጹለው ከም ጸብጻብ ሚኒስተር ፋይናንስ ኢትዮጵያ ኣብ ዝሓለፉ 2 ዓመታት ጥራሕ ኢትዮጵያ ካብ ውሽጢ ዓድን ወጻእን ዝወሰደቶ ልቃሕ 56.6 ቢልዮን ዶላር ከም ዝበጽሐ ካብ ቢቢሲ ዝረኸብናዩ ሓበሬታ የመላኽት ስምምዕነት ሰላም ዶ አፍሪካ ብቕልጡፍ ተግባራዊ ክኸውን ይጽበዩ ከም ዘለው ነበርቲ ከተማ መቐለ ተዛሪቦም ኣብ መንጎ መንግስቲ ትግራይን መንግስቲ ኢትዮጵያን ኣብ ዶ አፍሪካ ዝተኻየደ ስምምዕነት ተኽሲዶ ምባል ንብዙሓት ተጋሩ ተስፋን ስጋኣትን ኮይኑ ቀጺሉሎ ቢቢሲ ንነበርቲ ከተማ መቐለ ብዛዕባ ስምምዕነት ሰላም ዘለዎም ስምዒት ዳህሲሱ ኣብ ዘውጽኦ ጸብጻብ እቶም ነበርቲ እቲ ስምምዕነት ሰላም ከም ዝተፈረመ ካብ ሰምዑ ጀሚሮም ሕጉሳት ከም ዝኾኑን ኣብ ቀረባ እዋን ድማ ተግባራዊ ክኸውን ብተስፋ ይጽበዩ ከም ዘለው ገሊጾም ብሰንኪ ደብዳባት ኣየርን ድሮንን ካብ ገዝኦም ከይወጹ መዓልታት ይሕልፉ ከም ዝነበሩ ዝተዛረቡ እዞም ነበርቲ ሕዚ ግን በቲ ዝተበጽሐ ስምምዕነት ሰላም ተስፋ ብምግባር ምንቅስቓሳት ጀሚርና ኣለና ይብሉ ኣብ ትግራይ ብሰንኪ ዕጽዋን ክባን ዋጋ መሰረታዊ ሸቐጣት ዘይትን ከፉ ኮይኖም ከም ዝጸንሑን ሕዚ ግን እቲ ዝተገበረ ስምምዕነት ሰላም ምኽንያት ብምግባር ነጋዶ ከይንእሰር ብዝብል ስግኣት ዋጋ ቀኒሶም ይሸጡ ከም ዘለው ተሓቢሩ ዋጋ ሓደ ኩንታል ጣፍ ካብ 14000 ናብ 8000 ብር ከም እውን ዋጋ ሓደ ኩንታል ስርናይ ካብ 9000 ናብ 3000 ነኪዩ ከም ዘለውን ቢቢሲ ኣብ ዘውጽኦ ሓበሬታ ገሊጹ ሰራዊት ኤርትራ ኣብ መሬት ትግራይ በምህላዎምን ምፍታሕ ዕጥቂ ሓይልታት ሰራዊት ትግራይን ኣብ ዝብሉ ጉዳያት ግን ዘለዎም ስኽፍታታት እቶም ነበርቲ ገሊጾም እዮም እቲ ስምምዕነት ሰላም ቀልጢፉ ተግባራዊ ክኸውንን ሰብኣዊ ሓገዛት ከኣትወሎምን ተቋሪጾም ዝነበሩ ኩሎም መሰረታዊ ኣገልግሎታት ዳግማይ ክኽፈቱ ብሃንቀውታ ይጽበዩ ከም ዘለው ሓቢሮም ይብል ጸብጻብ ቢቢሲ ኣብዚ ሕዚ እዋን ስምምዕነት ሰላም ፕሪቶሪያ ተግባራዊ ንምግባር ላዕለዎት ኣዘዝቲ ሰራዊት ክልቲአን ሓይልታት ኣብ ኬንያ ከተማ ናይሮቢ ኣብ ዝርርብ ከም ዝርከቡ ድማ ይፍለጥ
ሰራዊት ኤርትራ ኣብ ከተማታትን ገጠራትን ትግራይ ደብዳብ ከቢድ ብረትን መርሸንቲ ንጹሃን ዜጋታትን ኣጠናኺሩ ከም ዝቐጸለሉ ተሓቢሩ። بمسرة سممعነት ሰላም ደቡብ ኣፍሪካ እቲ ስምምዕነት ምስ ተፈረመ ክልቲኦም ሓይልታት 24 ሰዓት ኣብ ዘይመልአሉ ግዜ ተኹሲ ጠጠው ከብሉ ይድንግግ። ይኹን እምበር ሓደ መዓልቲ ከይመልኦ ኣብ ከተማታት ትግራይ ደብዳብ ኣየርን ድሮንን ክካየድ ቀንዩ። ኣብዚ ሕዚ እዋን ብወገን ሰራዊት ኢትዮጵያን ሓይልታት ምክልኻል ትግራይን ኣብ ኩሎም ግንባራት ተኹሲ ጠጠው ከም ዘበሉ ካብ ትግራይ ዝወፁ ዘለዉ ሓበሬታታት የመላኽቱ። ይኹን እምበር ሕዚ እውን ካብ ከተማታት ትግራይ ዘይወፀ ሰራዊት ኤርትራ ከተማታትን ገጠርን ትግራይ ብከቢድ ብረት ይድብድብን ሰላማውያን ሰባት ይርሽንን ከም ዘሎ ይግለጽ ኣሎ። ብፍላይ ድማ ኣብ ዝሓለፉ ክልተ መዓልታት ጥራሕ ኣብ ከባቢ ሽረ እንዳስላሴ ፍሉይ ሽሙ ማይ ኩሕሊ ኣብ ዝተባሃለ ቦታ ኣብ ወፍሪ ዓፂድ ዝነበሩ ወዲ 9 ዓመት ህፃን ዝሓወሰ 14 ሓረስቶት ከም ዝረሸነን ከምኡ እውን ከተማታት ዕዳጋ ዓርብን ነበለትን ብከቢድ ብረት ክድብድብ ከም ዝወዓለን ሕዚ እውን ግፍዓዊ ተግባራቱ ቀፂሉሉ ከም ዘሎ ምንጭታት ንሓቢሮም። ሰራዊት ኤርትራ ኣብ ልዕሊ ህዝቢ ትግራይ ዝፍጽሞ ዘሎ ግፍዒ ብቁልጡፍ ደው ከብልን ካብ መሬት ትግራይ ተጸራሪጉ ንኽወፅእ ማሕበረሰብ ዓለም ነዚ ትኩረት ገይሩ ክሰርሐሉን ቁልጡፍ ስጉምቲ ክወስድን ኣብ መላእ ዓለም ዝነብሩ ተጋሩ ጻውዒት ኣብ ምቕራብ ድማ ይርከቡ። ጉባኤ ትካላት ሃይማኖት ትግራይ ንስምምዕነት ሰላም መንግስቲ ትግራይን መንግስቲ ኢትዮጵያን ደጊፎም። ኣብ ደቡብ ኣፍሪካ ዝተጀመረ ስምምዕነት ሰላም ብህጹጽን ብምሉእነትን ተግባራዊ ክኸውን ጉባኤ ትካላት ሃይማኖት ትግራይ ጸዊዑ። ቅድም ክብል እውን ብተደጋጋሚ ጻውዒት ሰላም እንዳቕረቡ ከም ዝመጹ ብምግላጽ ኣብ መንጎ መንግስቲ ትግራይን መንግስቲ ኢትዮጵያን ዝተገበረ ስምምዕነት ሰላም ዘላቕን ዘተኣማምንን ክኸውን ድጋፎም ከም ዝህቡ እቶም መራሕቲ ሃይማኖት ንጋዜጠኛታት ኣብ ዝሃቦ መግለጺ ሓቢሮም። ሰላም መሰረት ኩሎም ጠለባት ደቂ ሰባት እዩ ዝበሉ እቶም መራሕቲ ሃይማኖት ኣብ ትግራይ ዝተፈጸመ ተግባር ጆኖሳይድ ተሓታትነቱ ክረጋገጽ ድማ ኩሎም ዝምልከቶም ኣካላት ክሰርሑ ይግባኢሎም። ንልዕሊ 2 ዓመት ኣብ ዕጽዋን ክባን ከምኡ እውን ኣብ ደማዊ ኩናት ዝነበረ ህዝቢ ትግራይ ካብ ዝኾነ እዋን ንላዕሊ ህጹጽ ሓገዝ ምግብን መድሓኒትን ከም ዘድልዮን እዚ ድማ ብህጹጽ ናብ ትግራይ ክኣቱ ከም ዝግባእ እውን ኣተሓሳሲቦም። እቶም መራሕቲ ሃይማኖት መንግስቲ ትግራይን መንግስቲ ኢትዮጵያን ናብ ስምምዕነት ሰላም ክበጽሑ ንዝገበሩ ኣካላት ዘመስገኑ ኮይኖም ሕዚ እውን ዘተኣማምንን ዘላቕን ሰላም ንኽረጋገጽ ንተግባራውነቱ ክሰርሑ ከም ዝግባእ ሓቢሮም ይብላ ሚድያታት ትግራይ ኣብ ዘውፅኦ ሓበሬታ። ዝኸበርኩም ተኸታተልቲ ሃበ ሚድያ ንሎሚ ረቡዕ 9 ሕዳር 2022 ዘዳለናዮም ዜናታት እዚኣቶም ይመስሉ ነይሮም። ንምክትታልኩም ኣዚና ነመስግን። ሰላም።